ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ናይ ሰለስተ መድረኻት ዕምሪ ዝነበሮ ቻምፒዮን ቅድድም ብሽክለታ ዞባ ማእከል 2022 ሰንበት 18 ታሕሳስ ኣብ ከባቢ ኢንሹራንስ ብዝተኻየደ ውድድር መጋረጅኡ ዓጽዩ። ዓመታዊ ብፌደሬሽን ቅድድም ብሽክለታ ዞባ ማእከል ተወዲቡ ዝካየድ ቻምፒዮን ቅድድም ብሽክለታ ዞባ ማእከል ካብ 11 ክሳብ 18 ታሕሳስ 2022 ከም ዝተኻየደ ይፍለጥ። ትማሊ ሰንበት ፈለማ ኣንጊሆም ሰዓት 7:40 ቅድሚ ቀትሪ ውድድሮም ዘካየዱ ጁኒየር ደቂ ተባዕትዮ እዮም ነይሮም። 60 ተቐዳደምቲ 108.9 ኪሎ ሜትር ንምሽፋን ድማ ኣብ መስመር መበገሲ ሕንጻጽ ተረኺቦም። ኣብቲ ዕለት ክልተ ኢንተርሚዲየት ናይ ነጥብን ናይ ግዜን ኣብ መንጎ ቅጽበታዊ ውድድር ተሰሪዐናሎም ነይረን። ተቐዳደምቲ ሳሙኤል ገብሪት፣ ሜሮን ምስግና፣ ሮቤል ግርማይ ሰለስቲኦም ጋንታ ደንደን ድማ ተማሪሖም ተዓዊቶም። ቀጺላ ኣብ ዝሰዓበት ካልኣይቲ ኢንተርሚዲየት ተቐዳደምቲ ሄኖስ ሳምሶም ሰምበል፣ ናትናኤል ተስፋ ሚካኤል ናይ ውልቂ፣ ናትናኤል ተኽለ ሃይማኖት መደበር ድማ ነጥብን ግዜን ከሲቦም። እዞም ንውድድሮም ብዘገምታ ዘካየዱ ተቐዳደምቲ ኣብ መወዳእታ ኣብ ዘካየድዎ ሓያል ቅጽበታዊ ውድድር ተቐዳዳማይ ጋንታ ደንደን ሳሙኤል ገብሪት ንውድድሩ 42.1 ኣብ ሰዓት እናረገጸ ቀዳማይ ኮይኑ ክዕወት እንከሎ፣ ዳንኤል ርእሶም ደቡብ፣ ቴድሮስ ዳንኤል ኣስቤኮ፣ ህያብ ሃብቶም ኤሪቴል፣ ናትናኤል ተኽለ ሃይማኖት መደበር፣ ኤርምያስ ዕቑባይ ኤሪቴል፣ ሮቤል መሓሪ ኣስቤኮ፣ ሮቤል ግርማይ ደንደን፣ ሮቤል ዳዊት ሰምበል፣ ሳይሞን ሚካኤል ኤሪቴል ድማ ካብ ካልኣይ ክሳብ 10ይ ደረጃ ብምሓዝ ውድድሮም ፈጺሞም። ብሓፈሻ ብውህሉል ነጥቢ ዝተዓወቱ ተቐዳደምቲ ምስ እንዕዘብ ድማ፣ ቀዳማይ ሳሙኤል ገብሪት ደንደን ብ23 ነጥቢ 1500 ናቕፋን ወርቂ መዳልያን፣ ካልኣይ ህያብ ሃብቶም ኤሪቴል ብ14 ነጥቢ 1000 ናቕፋን ብሩር መዳልያን፣ ሳልሳይ ድማ ቴድሮስ ዳንኤል ኣስቤኮ ብ13 ነጥቢ 500 ናቕፋን ነሓስ መዳልያን ተሸሊሞም። ኣብ ናይ ውልቂ ናይ ግዜ ውድድር ዝተዓወቱ ተቐዳደምቲ ቀዳማይ ሳይሞን ሚካኤል ኤሪተል ዋንጫን ወርቂ መዳልያን፣ ካልኣይ ሲራክ ምስጉን ኣስመራ ብሩር መዳልያ፣ ሳልሳይ ሮቤል መሓሪ ኣስቤኮ ነሓስ መዳልያ ኣብ ክሳዶም ኣንጠልጢሎም። ብሓፈሻ ብውህሉል ግዜ ቀዳማይ ሳሙኤል ገብሪ ደንደን 3500 ናቕፋ ዋንጫን ወርቂ መዳልያን ጎብለል ቻምፒዮን ዞባ ማእከል ምዃኑ እትገልጽ ናይ ክብሪ ጻዕዳ ማልያ ክለብስ እንከሎ፣ ካልኣይ ሴም ምሕረተኣብ ዋርሳይ 2500 ናቕፋን ብሩር መዳልያን፣ ሳልሳይ ድማ ሴም ርእሶም 1500 ናቕፋን ነሓስ መዳልያን ተሸሊሞም። ብጋንታ ደረጃ ቀዳመይቲ ኤሪተል ብ17 ሰዓትን 39 ደቂቕን 9 ካልኢትን ብዝኾነ ግዜ ዕውትቲ ቻምፒዮን ዞባ ማእከል 2022 ኮይና። ብድሕሪ ጁኒየር ደቂ ተባዕትዮ ምስ ዓበይቲ ልሙዳት ዳኮርሶ ደቂ ተባዕትዮ ተሓዊሰን ጸወተን ዘካየዳ ተቓረምቲ ደቂ ኣንስትዮ ነይረን። ዝተሰለዓለ 99.3 ኪሎ ሜትር ንምሽፋን ድማ ኣብ መስመር ተረኺበን። ተቓደምቲ ቅሳነት ወልደ ሚካኤል፣ ኣድያም ዳዊት፣ ፌቨን ሃይለ ድማ ዕዉታት ቀዳመይቲ ኢንተርሚዲየት ክኾና እንከለዋ፣ ቀጺላ ኣብ ዝተኻየደት ካልኣይቲ ኢንተርሚዲየት ቅጽበታዊ ውድድር ድማ ተቓደምቲ ኣድያም ዳዊት፣ ፌቨን ሃይለ፣ ቅሳነት ወልደ ሚካኤልን ደጊመን ተዓዊተን። ኣብ መወዳእታ ኣብ ዘካየደኦ ሓያል ቅጽበታዊ ውድድር ኣድያም ዳዊት ናይ ክለብ ደንደን ንውድድራ ብ3 ሰዓትን 6 ደቂቕን 55 ካልኢትን ብዝኾነ ግዜ ኣብ ሰዓት 31.7 ኪሎ ሜትር እናረገጸት ቀዳመይቲ ኮይና ክትዕወት እንከላ፣ ካልኣይቲ ቅሳነት ወልደ ሚካኤል ሰራይር ሳዋ፣ ሳልሰይቲ ድማ ዮርዳኖስ ርእሶም ደንደን፣ ራብዐይቲ ኤልዳና በረኸት ደንደን፣ ሓሙሸይቲ ፌቨን ሃይለ ዓራግ፣ ሻድሸይቲ ብርኽቲ ፍስሃይ ዓራግ፣ ሻውዐይቲ ሮዚና ብርሃነ ዓራግ፣ ሻምኖይቲ ዲቮራ ዳንኤል ደንደን፣ ታሽዐይቲ ሚዛን ሃብተስላሰ ደቡብ፣ 10ይቲ ዊንታ የማነ ደቡብ ናይ መድረኽ ዓወት ተጓናጺፈን። ኣብቲ ዕለት ብዘመዝገቦ ውህሉል ነጥቢ ድማ ንዝኽሪ ኣብ ዝሓለፈ ዓመት ብሓደጋ መኪና ካብዛ ዓለም ብሞት ንዝተፈልያ ከዋኽብቲ ተቐዳደምቲ ደሴት ኪዳነን በቲኤል ፍጹም ብርሃንን ብኣውቶ ፍሬዘር ዝተወፈየ ብስእለን ዝወቀበ ታርጌታን መዳልያን ተቐዳደምቲ ኣድያም ዳዊት፣ ቅሳነት ወልደ ሚካኤልን ፌበን ሃይለን ተዓዊተናላ። ብሓፈሻ ብውህሉል ነጥቢ ኣብ ናይ ካልኣይ መድረኽ ዝተዓወታ ቀዳመይቲ ኣድያም ዳዊት ደንደን፣ ካልኣይቲ ቅሳነት ወልደ ሚካኤል ሰራይር ሳዋ፣ ሳልሰይቲ ዮርዳኖስ ርእሶም ደንደን 1500፣ 1000 ከምኡውን 500 ናቕፋ ተሸሊመን። ብሓፈሻ ብውህሉል ግዜ ዝተዓወታ ተቐዳደምቲ ምስ እንዕዘብ ቀዳመይቲ ኣድያም ዳዊት ጋንታ ደንደን ብ5 ሰዓትን 56 ደቂቕን 26 ካልኢትን ብዝኾነ ግዜ ዕውትቲ ቻምፒዮን ዞባ ማእከል ብምዃን 2500 ናቕፋ ዋንጫን ወርቂ መዳልያን ከምኡ ድማ ናይ ክብሪ ማልያ ክትለብስ እንከላ፣ ቅሳነት ወልደ ሚካኤል ዮርዳኖስ ርእሶም ድማ ናይ 2000 ከምኡውን 1500 ናቕፋን ብሩርን ነሓስን መዳልያ ስዒበን ተዓዊተን። ተቐዳደምቲ ኣድያም፣ ብርኽቲ፣ ፌበን ድማ ኣብ ናይ ውልቂ ናይ ግዜ ውድድር ብምዕዋት ንሽልማት ዝበቕዓ ተቐዳደምቲ እየን። ብጋንታ ድማ ጋንታ ዓራግ ዕውትቲ ቻምፒዮን ዞባ ማእከል 2022 ኮይና። ዓበይቲ ተቐዳደምቲ 168.3 ኪሎ ሜትር ንምሽፋን ኣብ መበገሲ ሕንጻጽ ብምርካቦም ውድድሮም ኣህሊሎም ፈሊሞም። ተቐዳደምቲ ካብ ፈለማ ኣትሒዞም ብሓያል ናህሪ እዮም ውድድሮም ጀሚሮም። ኣብ ዝተፈላለዩ ጉጅለታት ክመቓቐሉን ክእከቡን ድሕሪ ምውዓል፣ ተቐዳደምቲ ኢሳያስ ፍስሃየ፣ ሳይሞን ንጉሰ፣ ፋኑኤል ሓይለኣብ ሰለስቲኦም ናይ ውልቂ ካብ ዓባይ ጉጅለ ብነዊሕ ተፈልዮም ድሕሪ ምውጻእ፣ ኣብ ቀዳመይቲ ኢንተርሚድየት ዝተዓወቱ ተቐዳደምቲ ክኾኑ እንከለዉ፣ ስዒባ ኣብ ዝተኻየደት ካልኣይቲ ኢንተርሚድየት ድማ ተቐዳደምቲ ናሆም መኮነን፣ ሚልክያስ ቅዱስ፣ ኢሳያስ ፍስሃየን ተዓዊቶም። ኣብ መወዳእታ ድማ ተቐዳደምቲ ሚልክያስ ማእከለ ኣስቤኮ፣ ሜሮን ተሾመ ብውልቂ፣ ኣኽሊሉ ገብረህይወት ሰምበል፣ ኣሌክሳንደር ኢሳቕ ኤሪተል፣ ዮኤል ኣስመሮም ደንደን፣ ዳንኤል ጊላይ ብውልቂ፣ ሚካኤል ሃብቶም ጎሚስታ ሰምበል፣ ሚልክያስ ቅዱስ ኣስቤኮ፣ ያፌት ሙሉጌታን ኤቨን የማነን ክልቲኦም ካብ ጋንታ ኤሪተል ተመራሪሖም ተዓዊቶም። ብውህሉል ነጥቢ ቀዳማይ ሜሮን ተሾመ ብውልቂ፣ ካልኣይ ሚልክያስ ማእከለ ኣስቤኮ፣ ሳልሳይ ዮኤል ኣስመሮም ደንደን ብምዕዋት 2,000፣ 1,500ን ከምኡ ድማ 1,000 ናቕፋን መዳልያን ተሸሊሞም። ኣብ ናይ ውልቂ ናይ ግዜ ውድድር ቀዳማይ ኮይኑ ዝተዓወተ ሜሮን ተሾመ፣ ካልኣይ ኖቤል ሚካኤል ኤሪተል፣ ሳልሳይ ያፌት ሙሉጌታ ኤሪተል ዋንጫን መዳልያን ተሸሊሞም። ብውህሉል ግዜ ኣብ ክልተ መድረኻት ዝተዓወቱ ተቐዳደምቲ ምስ እንዕዘብ ድማ፣ ቀዳማይ ሜሮን ተሾመ ብውልቂ ብ7 ሰዓትን 15 ደቂቕን 18 ካልኢትን ብዝኾነ ግዜ ብምዕዋት ተሸላሚ 5,000 ናቕፋን ዋንጫን ወርቂ መዳልያን ዓመት ምሉእ ኣብ ዝባኑ ዝመልሳ ማልያ ቻምፒዮን ዞባ ማእከልን ክሽለም እንከሎ፣ ሚልክያስ ማእከለን ኣኽሊሉ ገብረህይወትን ካብ ሰምበል ድማ ናይ 3,000፣ 2,000 ናቕፋን ብሩርን ነሓስን መዳልያ ብምሽላም ተኸቲሎም ተዓዊቶም። ብጋንታ ኣስቤኮ ብ21 ሰዓትን 47 ደቂቕን 14 ካልኢትን ብዝኾነ ግዜ ዕውትቲ ቻምፒዮን ዞባ ማእከል 2022 ኮይና ውድድራ ዛዚማ። ብተወሳኺ ናይ ሰለስተ መድረኻት ዕምሪ ዝነበሮ ውድድር ቻምፒዮን ዞባ ማእከል ማውንቴን ባይክን ዩዝዳ ኮርሶን ቀዳም 26 ሕዳር 2022 ኣብ ኤክስፖ ከባቢ ሓምሻይ መደበር ፖሊስ መጋረጅኡ ከም ዝዓጸወ ዝዝከር ኮይኑ፣ ዕዉታት ሽልማቶም ኣብ ተመሳሳሊ ዕለት እዮም ወሲዶም። በዚ መሰረት ኣብ ክሊ ዕድመ 12ን 14ን ኣብ ሰለስተ መድረኽ ዘመዝገብዎ ብውህሉል ነጥቢ ዝተዓወቱ ተቐዳደምቲ ቀዳማይ ያፌት ዳንኤል ብውልቂ፣ ካልኣይ ዳይሞንድ ሰለሙን ትጽቢት፣ ሳልሳይ ሻም ኣማን ሳሊና ብውልቆም ዕዉታት ቻምፒዮን 2022 ኮይኖም። ብጋንታ ድማ ጋንታ ሳሊና ብ22 ነጥቢ ተዓዋቲት ቻምፒዮን 2022 ኮይና ዋንጫ ወሲዳ። 119 ተቐዳደምቲ ካብ ዝተሳተፍዎ ውድድር ክሊ ዕድመ 15 16 ዝተዓወቱ ድማ ቀዳማይ ኤርምያስ ዑቕባይ ትጽቢት፣ ካልኣይ ናይ ሙሴ ጎዳይፍ፣ ሳልሳይ መድሃኔ ዘርኢ ትጽቢት ዕዉታት ቻምፒዮን 2022 ኮይኖም ውድድሮም ክዛዝሙ እንከለዉ፣ ብጋንታ ድማ ጋንታ ትጽቢት ተዓዋቲት ቻምፒዮን ክሊ ዕድመ 15 16 2022 ኮይና ዋንጫ ኣልዒላ። ተቐዳደምቲ ደቂ ኣንስትዮ ማውንቴን ባይክ ኣብ ዘካየደኦ ሓያል ውድድር ድማ ብውህሉል ነጥቢ ዝተዓወታ ተቐዳደምቲ ምስ እንዕዘብ ቀዳመይቲ ዮሳን የማነ ብውልቂ፣ ካልኣይቲ ሲልቫና ወልደሚካኤል ሰራይር ሳዋ፣ ሳልሰይቲ ሲዶና ሃብቶም ሰዋኢት ክለይ ብውልቀን ዕዉታት ቻምፒዮን 2022 ክኾና እንከለዋ፣ ብጋንታ ድማ ጋንታ ሰራይር ሳዋ ተዓዋቲት ቻምፒዮን ማውንቴን ባይክ ደቂ ኣንስትዮ 2022 ኮይነን ውድድረን ብምዝዛም ዋንጫ ወሲደን። 77 ተቐዳደምቲ ክሊ ዕድመ 17 ልዕሊኡን ኣብ ዘካየድዎ መሳጢ ውድድር ድማ ብውህሉል ነጥቢ ዝተዓወቱ ተቐዳደምቲ ምስ እንዕዘብ፣ ቀዳማይ ሴም ኢዮብ ሳሊና፣ ካልኣይ ሴም ነጸረኣብ ጽንዓት፣ ሳልሳይ ናሆም ኤፍሬም ናትና ብውልቆም ዕዉታት ቻምፒዮን 2022 ማውንቴን ባይክ ክሊ ዕድመ 17 ልዕሊኡን ክኾኑ እንከለዉ፣ ብጋንታ ድማ ጋንታ ሳሊና ተዓዋቲት ቻምፒዮን 2022 ኮይና ኣብ ፖድዮም ብምድያብ ዋንጫ ተሸሊማ። ዩዝ ተቐዳደምቲ ዳኮርሶ ኣብ ናይ ሰለስተ መድረኻት ዘካየድዎ ውድድር ብሓፈሻ ብውህሉል ነጥቢ ዕዉታት ቻምፒዮን 2022 ዝኾኑ ተቐዳደምቲ ድማ ቀዳማይ ኬቨን ተኽለማርያም ጽንዓት፣ ካልኣይ ኤልማዳ መንግስተኣብ ካብ ጎዳይፍ፣ ሳልሳይ ዳንኤል መሓሪ ብውልቂ ክኾኑ እንከለዉ፣ ብጋንታ ድማ ጋንታ ጎዳይፍ ዘውዲ ቻምፒዮን 2022 ብምድፋእ ዋንጫ ሰፍሲፋ። ኩሎም ዕዉታት ናይ ገንዘብን ዋንጫን መዳልያን ሽልማት ወሲዶም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።